ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዘጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና @www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ከም በጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና @www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ @www.fregaba.com እዩ። ሎሚታ። ህይወት ጣዕሚ መቐረቱ ኣበይ ልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርጋተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ ውድዮ ጸባ ገዲፈና መማዕደኹ ክዋ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ ዝለምለመ ሰቲ ባጋ ዘይርከብ ዝበለጸ ሃብቲ ዝበለጸ ሃብቲ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ። ግደፍ ሃየንታ ኣለዎ ኢለ ኣብ ብርካ ተደፊኤ ለሚነያ እየ። መስቀል ሒዘ ነዛ መስቀል ከይትሰግርያ ኢለ ኣትሪረ ተዛሪበያ። እዞም ቀሺ እንታይ እዮም ዝብሉኺ ዘለዉ? እዞም ቀሺ ኣሸጊሮምኒ ኣለዉ። እሞ ካብ ዝረዳእ ክትመልስና ኾንኪ ንእቶ ደኣ ንእቶ። ዋዕ። ዘቢብ ጓለይ፣ ደሓን ዶ ቀኒኺ ኸ? ወይ ኣነ። ግና ትማልን ሎምን ነንበይኑ እዩ። ሰበይቲ ብዘይ ሰብኣይ መኾምቢያ ዘይብላ ጻሕሊ እያ። እምነቱ ንዘጥፍአ ሰብ እኮ ኢኹም እመንዮ ትብሉኒ ዘለኹም። ሕጂ እንታይ ኮይኑ ኢልኪ ትበኪ ኣለኺ? እንታይ ዘጨንቕ ኣለኪ? እሞ ብዘይ ወዓልናዮ፣ ብዘይ ገበርናዮ፣ ሰብ እሙን ይኹን ኣይኹን ብዘየገድስ፣ ኣነ ግን እምንቲ እየ። ኣንቲ ዘቢብ ጓለይ፣ ኣይትሕረቕኒ እንዶ። ትፈረቓ መጥናሓልኪ። ካብ ኣዛረብክና ግን ክንዛረብ። ሄሎ፣ ሓንሳብ ቢዚ ኣለኹ። ጸኒሐ ዶ ክድውለልኪ? ሓራይ፣ ሓራይ። ግድን ደልየኪ ኣለኹ እባ ደውልለይ። ሕጂ ከምዛ ዘለዋ እንድሕር ደኣ ነጊርናዮ፣ ገለ ድንገት ክፍጽም እዩ። ዘቕብጽ ንንገሮ። ሽዑ እዩ ዝቐብጽ። ኦኬ፣ መጻኹኹም። ሰሊጥኩም ዲኸ? ስቕ ምባል እኮ ከምዚ ከማይ ግዳያት ምብዛሕ እዩ። ስቕ እኮ ስቕ እዩ። ስምዕኒ፣ ዝኾነ ሰብ ቅድሚ ንኻልእ ሰብ ምሕታቱ ንነብሱ እዩ ክሓታ ዘለዎ። ዋእ፣ እንታይ ዋጋ ኣለዎ እቲ ዘቢብ ጓለይ? ሳዕቤን ናይዚ ስቕ ትብልዮ ዘለኺ እዩ ዝኸብድ። ከቢድኒ ሞታ ሳይሞን ሓወይ፣ ከቢድኒ፣ ናይ ብሓቂ ከቢድኒ በቃ። እንታይ ዘኽብድ ኣለዎ? ክብረት ሰብ ኣብ ባህርያቱ እዩ፣ ኣብ ሕልንኡ እዩ፣ ኣብ ብልሑ እዩ። እሾኸይ ክነቅስ ጥራይ እዩ ዘለኒ። ኩሉ ነገር መወዳእታ ኣለዎ። መርፍእ እኮ በላሕ፣ ፈትሊ እንተዘይተሰኪዕዋ ግን ኣይትሰፊ ኣይተላግብ። ዘዩ፣ ሎሚ ሙሉእ ዕድመይ ካብተን ዝተሓጎስኩላ ውሑዳት መዓልታት ሓንቲ እያ። ንዓይ ከኣ ምስ ሙሉእ ስክፍታታተይ እታ ዝበለጸት መዓልቲ። ዘዩ፣ ስክፍታ ዝበሃል ካብ ርእስኺ ኣውጽእዮ። ሎሚ እኮ ስክፍታ ነቕምጠሉ መዓልቲ እምበር ስክፍታ ዝስምዓኒ መዓልቲ ኣይኮነን። ኣነ ኣዝየ እየ ተሓጒሰ ዘለኹ። ውሽጠይ በቃ ብሓጎስ መሊኡ። ሓንቲ ስክፍታይ ብዛዕባ ደቀይ ጥራይ። እሞ ባቐሺ ናባኹም እዩ። ናባኻ ይግበር ደኣ። ይመስል ናባኹም እዩ። ዋ፣ ንገሩና ኣባታይ ደኣ። እወ፣ እንታይ መስለካ የማነ ወደይ? ሰብ ሓስብ፣ እዝግሄር ፍጽም ይብሉ ኣቦታት። ዝኾነ ነገር መዓልቱ እንተ ደኣ ኣኺሉ፣ ዝሓሰብካ እንተ ሓሰብካ፣ ዝገበርካ እንተ ገበርካ፣ ኣይፍጸምን እዩ። ኣብያ ማለት ድዩ ኣቕቢጻ? ኣይፋልካን፣ ጽናሕ ደኣ ኣወድኣኒ እሞ። ንሕና ዝከኣለና ጌርና ኢና። ግደ ሓቂ ንሳ እውን ዘይናታ ኣይንህባን። ኣባኻ ቂምታ እምበር ጽልኢ ዝበሃል የብላን። ሕጂ ግን መመንገድኹም ተሓዝኩም ሓይሽ። ደሓ ሽማግለታት ምርጋጽ ከይኣኽላስ መስቀል ከኣ ረጊጻ? ደሓ ባዕለይ ኣለኹ። እውይ ሰትየ። ከም ሎማዓንቲ ከማን ሰትየ ኣይፈልጥን እየ ሳይሞነይ። ሎሚ ዘይሰተኺ ደኣ መዓስ ክትሰትዪ ደሊኺ? ሎሚ እኮ ፋልማይ ጽምብል ዳግማይ ፍቕርና እዩ። የማነ፣ ኣብ ዘይሰማዕካ ደብሪ ኣይትበሃል ድዩ ዝበሃል? እዛ ሰብ እዚኣ ቁስሊ ውሽጣ ኣይሓወየላን። ኣያ ቦኽረ፣ ቁስሊ ውሽጣ እባ ኣይትበል። ኣነ ቆሲለ እየ ዘለኹ እንደ ይገድድ። እምቧ። እሞ ከምዚ እባ ቀሺ ዝበልዎ ቆቁስልኹም ሒዝኩም መመንገድኹም ተኸተሉ። ደሓን ኣየናይ መንገዲ ክኽተል ንዓይ ይምልከት። ናብ ጽቡቕ መንገዲ ዝመርሓካ ግበሮ። እምበር እንታይ ክንብል ኮይንና? ካብ ብኹርኳሕ መንገዲ ግን ብጽፉፍ መንገዲ ተመሪጽካ ሓይሽ። ኣንታ ያ ቦኽረ፣ ኣየናይ እቲ ጽፉፍ መንገዲ ትብሎ ዘለኻ? ጽፉፍ መንገዲ ደኣ ካብ ዘይኮነልካ፣ ደሓን ኩኒ፣ ደሓን ኩን ተባሂልካ ምፍልላይ። ኣያ ቦኽረ፣ ሰላምካ ርሒቕካ ከሎ ብሰላም ክትነብር ትኽእል ዲኻ? ዘይከውን፣ ዘይመስል። እሞ እንታይ ደኣ ክትገብር ደሊኻ? ደሓን እቲ ዝገብሮ ንዓይ ይምልከት። እዋእ፣ ንዓና ኸኣ ብምልከት። ወይለከ፣ ጉዳይካ ስለ ዝምልከተና ደይኮንና ንደክም ዘለና? ምንቲ ምን ኢና ክንጽዕር ቀኒና? ንዓና ከም ዘይምልከትሲ ንዓይ ይምልከት ክትብል? ሓራምከ፣ በጃኻ ኢለካ፣ ዘኽፍኣልካን ዘጸብቐልካን ፍለጥ። መመሊስካ ጌጋታት ኣይተብዝሕ። ኣብያትና እያ፣ ቀቢጽና ኢና፣ ኣቕቢጻትና እያ ዶ ኢልኩምና ሓቀይ? እወ። በቃ፣ ንስኻትኩም ቀቢጽኩም ትም በሉ። ኣነ ብመንገደይ ክቕጽል እየ። ንመን ሒዝካ? ደሓን ዝተሓዘ የድልየኒ፣ ነብሰይ ሒዘ ክቕጽል እየ። ኣንታ ንዓባ በስመ ኣብ በል፣ ስለ እዝግሄር በስመ ኣብ በል በጃኻ። እዋይ። ወይ ባዕለይ ዝገበርክዎ እዩ። ባዕለይ ዝሸመትክዎ ጣጣ እዩ። እዋይ ኣነ። ንሳ እያ። ወይ፣ ኣታ ሳይሞነይ ዘይትቕበላ። ኖ፣ ኖ፣ ኖ። We are sorry. The number you dialed is busy right now. You may try again in a few minutes. ኣብዚ ደስ ዘብል ሃዋህው ንውሽጠይ ዝርብሽ ነገራት ክሰምዕ ኣይደልን። እውይ፣ ኣታ ሳይሞነይ ክትጽለል እያ። ዘቢብ፣ ዝተጸለልክዎ እዋን ኣይወሓደን። የማነ ወደይ፣ ምስ ንፋስ ተቐዳዲሙ ዘቐደመ ኣይረኣናን። ዝርብርብ እምበር፣ ዘረብርብ ኮቶ ኣይረኣናን። ምስ ጸላሎትካ ምቅድዳም እውን ከምኡ። ኣባ ቀሺ፣ ሕጂ እኮ ወዲና ኢና። ወዲና ምሽ ኢልኩምኒ? ስማዕ፣ ንሕና እኮ ንዓኻ ንኽሕሸካ ኢና ጎሮሮና ክሳብ ዝነቅዕ ንዛረብ ዘለና። ሱቕ እንዶ በል እሞ ጎሮሮኻ ኣይትንቃዕ። እቲ ንዓይ ዝሓይሽ ባዕለይ እየ ዝፈልጦ። ዝሕሸካ ባዕልኻ ትፈልጥ እንተ ደኣ ኮይንካ ደኣ እንታይ ኢልካ ላሕ ክትብለና ሓጊኻ? ኣቐዲምካ ዝሕሸካ ዘይትገብር። ደሓን ሕጂ እውን ማይ ኣይሓለፎ። ወይ ጉድ! ኣባ ቀሺ፣ በቃ ኣቕቢጻያ ዲኹም ኢልኩማ? እወ የማነ ወደይ፣ ኣቕቢጻያ። ቅባጸት ኮይኑ ኩልና ንቕበጽ። ሕራይ ደሓን። ሄሎ ሊድያ። ሄሎ ቢንያም። እይ ሊድያ፣ ደሓን ዲኺ? ከመይ ኣምሲኺ? ሕማቕ ውዒለ ኣታ ቢንያም ሓወይ። ሕማቕ ኣምስየ ሕማቕ ውዒለ። እዋ፣ እይ እንታይ ተረኽበ? ቢንያም ሓወይ፣ ሳይሞን ምሳኻ ኣሎ ድዩ? ሳይሞን? ኖ፣ ኖ፣ የለን። ኣበይ ከም ዘሎ ወይ ምስ መን ከም ዘሎ ገለ ኣይትፈልጥን? ኖ፣ ኖ፣ ሎማዓንቲ ተራኸብናን ውዒልና። መደብ ኣለኒ ወይ ምስ ክስቶ ቆጸራ ኣለኒ ከኣ ኣይበለንን። ደዊልክሉ ዶ? እወ፣ ደጋጊመ ደዊለሉ። እሞኸ? ኣይቅበለንን ኣሎ። እንታይ፣ ደዊላ ትውዳእ ኣላ? ይዓጽወኒ ኣሎ እምበር። እዋ፣ ተባኢስኩም ዲኹም? እወ፣ ሓሪቑ እዩ ወጺኡ። ስለምንታይ ኢኺ እሞ ተሕርቕዮ እቲ ሊድያ? ክንደይ ግዜ ኢና ክንዛረብ ንሕና? ስለምንታይ ተሕርቕዮ? ደሓን በል። ምሳኻ ዘለኩ እዩ መሲልኒ። ደሓን ኣይትሻቐሊ እስኺ፣ ደዋዊለ ክረኽቦ ክፍትን እየ። ሕራይ ቢኒ ሓወይ፣ በጃኻ ተገዲስካ ርኸቦ። ሕራይ ቻው። እይ ቢኒ፣ ናበይ ኸይዱ? እንታይ እዩ ኮይኑ? እንታይ ፈሊጠልክኒ ኢኺ? ፈጺማ ዘይትመሓየሽ ሰብ። መን ሊድያ ዶ? ንሳ እምበር መን ደኣ? ሰሪሓ ከማን። ሄሎ ቢኒ ዓርከይ። ሄሎ ሳይሞን፣ ደሓን ዶ ከመይ ኣምሲኻ? ጽቡቕ። ጽቡቕ ኣለኻ? ጽቡቕ እንተብለኻ፣ ኣመና ጽቡቕ እምበር። ኣበይ ዲኻ ዘለኻ? ኣብ ሓደ ቦታ ኣለኹ። እይ፣ ዘይንገር ድዩ? ንግዜኡ እምበር ዘይንገር ኣይኮነን። እይ፣ ንግዜኡ ኸ ስለምንታይ? መታን ከይትመጸኒ እምበር ወላ ሓንቲ። እይ፣ ሳይሞን ዓርከይ፣ ምስ መን ኢኻ ዘለኻ? ንሱ እውን ንግዜኡ ጽንሐልና ቢኒ ዓርከይ። ኣንታ ገዛ ደኣ እሞ ትሻቐል እንድያ ዘላ እታ ሳይሞን። ደሓን ትሻቐል ግደፍ። ዋ፣ ሳይሞን። እሂ ቢኒ ዓርከይ፣ ትሻቐል እንዶ ግደፋ። ዋ፣ ኣንታ ሳይሞን፣ ንሳ ጥራይ እኮ ኣይኮነትን ትሻቐል ዘላ። ንሳ ክትሻቐል ኮላ ኸኣ እቶም ቆልዑ ከም ዝሻቐሉ ከመይ ገይሩ ጠፍኣካ? ደሓን ቢኒ ዓርከይ፣ ንኹሉ ነገራት ቀስ ኢልና ክንዘራረበሉ ኢና። ሕራይ፣ ሕራይ ደሓን። ክንዘራረበሉ እንዲና ሳይሞን ዓርከይ፣ ሕጂ ግን በጃኻ ገዛ ኺድ። ሕራይ፣ ሕራይ ክኸይድ እየ። በቃ፣ በቃ በጃኻ ገዛ ኺድ ሕጂ። ሕራይ እኮ ኢለካ ቢኒ፣ ክኸይድ እየ። ኣበይ ኣሎ? ምስ መን ኣሎ ማለት እዩ? እንድዒ፣ ንግዜኡ ኣይነግረካን እየ እኳ ኢሉኒ። ከመይ ደኣ ኣላ እዚኣ? ካብ ናይ ቅድሚ ሕጂ ዝተፈለየት ነገር እያ። ካባይ ዝሓብኦ ነገር ኣይነበሮን መቸም። ከምኡስ ክትብል ኣይትኽእልን ኢኻ። ዝኾነ ሰብ ክንገረሉ ዝደልን ክንገረሉ ዘይደልን ምስጢር ኣለዎ። እወ፣ ግን እሞ ምስ ሳይሞን ዓርከይ ብዙሕ እንተሓብኦ ነገር እኮ የብልናን። ቢኒ፣ ኣነ ዝሓብኣሉ ነገር የብለይን በል። ብዛዕባኡ ግን ርግጸኛ ክትኮን ኣይትኽእልን ኢኻ። እዋእ፣ ሶሊ፣ ኣነ እኮ እየ ዝፈልጦ። ፍለጦ፣ እሞ ንለካ እንዶ ሕጂ ሓቢእልካ። እዋእ፣ ንግዜኡ እኮ ኢሉኒ እምበር፣ ሓቢኡለይ ክነብር ማለት እኮ ኣይኮነን። ስማዕ እንዶ ግን። ዋላ እዚ ንሕና ንበሃሃሎ ትነግሮ ማለት ድዩ? እዋእ፣ ምሳኺ ከም ዘምሰኹ ክነግሮ ግድን እዩ። ብዛዕባ ዝተበሃሃልናዮ ወይ ብዛዕባ ዘዕለልናዮ ኸ? ኩሉ ግዜ ድያ ተምሲ? ኖ፣ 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 ሎሚ ጥራሕ። ሎሚ ኸ ምስ መን ከም ተምሲ ነጊራትክን? ኖ፣ ኖ። ናብዚ ገዛ ዝመጽእ ሰብ ከ ኣሎ ዶ? ኖ፣ ኖ። ደቀይ እንደ እንዳደዊለን። ሓንቲ? እንዴ? ማማ፣ ማማ፣ ኣበይ ኣለኺ? ይህ ሚካል ጓለይ። ባባ ኣብ ገዛና መጺኡ ኮፍ ኢሉ ኣሎ። ኣታይ ክትብል ዘለኺ? ሓሪቑ ኸኣ ኣሎ። ሚኩ ጓለይ፣ ይሰምዓኪ ኣሎ ድዩ? ኖ፣ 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 ኣብ ኩሽና ኮይነ እየ ደዊለልኪ። ንፍዕቲ እዛ ጓለይ፣ ንፍዕቲ። ክሳብ ዝኸይድ ኣይትምጽኢ። ሕራይ ዶ ማማ? ሕራይ፣ ሕራይ፣ ሕራይ ሚኩ ጓለይ፣ ሕራይ። ሕራይ፣ ሕራይ። እዚ ሰብ እንታይ ጉድ እዩ ዝብለኒ ዘሎ? ብሓይሊ ምሳይ ኩኒ። መን እዩ? ንሱ ድዩ ገዛ ዘሎ? ንሱ ወታ ሳይሞነይ። ምሸት ምድሪ ዘይገዝኡ እንታይ ይገብር ኣሎ? ከዕገርግር ባታ ሳይሞን፣ ከዕገርግር። ንዕና ክልቴና። ናበይ? ናብኡ። ዋ፣ በይኑ ከይሰደክኒ። እንታይ ከም ዝብልን እንታይ ከም ዝገብርን ክርእዮ ደሊ ኣለኹ። እወ፣ ትሻቐሊ ክመጸኪ እዩ። ሕራይ ቢንያም ሓወይ፣ የቐንየለይ። ስለምንታይ ዘይትቕበላ ኢልካዮ ዶ? እወ፣ ኣይሰማዕክዋን ኢልኒ። እሞ ሕጂ ድውለሉ? ኣቲ ሊድያ ደሓን ክመጸኪ እንድዩ። እዋ፣ ኣበይ ደለኸ? ኖ፣ ኖ፣ ኣበይ ከም ዘሎ እሞ ኣይነገረንን። ምስ መን ከሎ? ሊድያ፣ ምስ መን ከም ዘሎ እውን ኣይነገረንን። ሓቲትካዮ ኸ? ኣቲ ሊድያ፣ እንታይ ኮንኪ? ኣይትረበሽን ዶ? እንታይ ኮይነ ዘይርበሽ ኣንታ ቢንያም ሓወይ? ኣበይ ከም ዘሎ ይፈልጥ፣ ምስ መን ከም ዘሎ ይፈልጥ። እዋ፣ ቴሌፎን ኣይቅበለኒ። ኣንታ በዓልቲ ቤቱ ዶ ኣይኮንኩን ኣንታ ቢንያም ሓወይ? ዋ፣ ሊድያ፣ ሕጂ ከምዚታት ምባል ኣይኮነን ዘድልየኪ። ኢሂ፣ ክብል የብለይን። ትርጉም ስለ ዘይብሉ እኮ እየ ከምኢታት ኣይትዛረቢ ዝብለኪ ዘለኹ። ብዛዕባ ክትርጎም ዝኽእል ዘይትሓስቢ። ስለምንታይ ኣብዚ ደረጃ እዚ ተበጺሑ? እቲ ጠንቂ እንታይ እዩ? ብኸምኡ ድዩ ክቕጽል? ኣነ ኸ እንታይ ገይረ ኢልክን ነብስኺ ሕተትያ። ኣውራ ኣውራ ኸኣ ኣነ እንታይ ክገብር ዘለኒ ኢልኪ ሕሰቢ። ሳይሞን ከምዚ ድዩ ነይሩ? ከምዚ ነይሩ? እንታይ ክነብሮ ደኣ? ዋ፣ እሞ እንታይ ደኣ ትብሊ ኣለኺ? እንታይ ከምኡ ከም ዝገበሮ ምርዳእ እምበር፣ ስለምንታይ ከምኡ ገበረ ምባል ኣይኮነን ዘድሊ። ሓደ ነገር ክእረም እኮ ጠንቁ እዩ ክፍለጥ ዘለዎ። እቲ ጠንቂ ተተወጊዱ እዩ ኸኣ እቲ ሽግር ክውገድ ዝኽእል። ሕራይ በል ደሓን። ሕራይ ቻው። ስሪኦ ዝኾነት ፍጥረት። ንሳ ጥራሕ ኣይኮነትን ክትጽረፍ ዝግባእ። ንሳ ትጽረፍ እምበር መን ደኣ? ንሱ ደኣ ክሳብ ሕጂ ከማን ተዓጊሱ? ዋ፣ ኣመና እኳ እዩ ተዓጊሱ። ሕጂ ግን መሪርዎ ማለት እኮ እዩ። እዚ ከማን ሳይሞን ኮይኑ እምበር ቀደም ካልእ እዩ ክገብር ዝግብኦ። ንሕና ኸኣ ኣይሓገዝናዮን፣ ጸቒጥናዮ ኢና። ስምዓኒ ሳይሞን፣ ካብ ውሕጅ እኮ ዝተኣልየ እምበር ዝተሃላለኸ ኣይኮነን ዝድሕን። ስለምንታይ ድዩ ውሕጅ ከይመጸ መገዲ ውሕጅ ጽረግ ዝበሃል? ፈጺምካ ኣይትኸይድን ኢኻ። ይትረፍ ንስኻ፣ ኣነ ከማን ኣይክየድን እየ። ዘቢ፣ እንታይ ኢኺ ትብሊ ዘለኺ? ስለምንታይ ኣይትኸድን? ካብ ዘይተደለየ ሳዕቤን መታን ክንድሕን። ሕጂ እኮ ደም ሽኽሽኽ ስለ ዝበሎ እዩ ምሸት ምድሪ ንገዛ ከይዱ ዘሎ። ዘቢብ፣ ፈኽፈኽ ገዲፉ ዋላ ሽረ ክረኽበሉ። ገዛ ክትገድፍሉ? ሽዑ ኸኒ፣ ንስኻ ኣበይ ኢኺ ትሓድሪ? ኣብ ዝኸድክዮ እንዳመጸ ከሰጉወኪ ክነብር? ክሳብ መዓስ እዩ ከምዚ ኢልኪ? መኸተምታ እኮ ክትግበረሉ ኣለዎ። ደሓን ሳይሞነይ፣ ናይ ሎሚ እሞ ንግበር፣ ናይቲ ዝመጽእ ከኣ ሽዑ ንሪኦ። ሕጂ ግን ምሳኻ ከም ዝረኣዩኒ፣ እንታይ ከም ዝረኣዩኒ ደኣ፣ ከምቲ ገሚቶሞ ዘለዉ፣ ናባኻ ተመሊሰ ከም ዘለኹ ነጊሮሞ ስለ ዝኾኑ፣ ዝገብሮ ዘይክፈልጥ ይኽእል እዩ። ፈጺሙ ዘየማዛዝን ኣዝዩ ስምዒታዊ ምዃኑ ከኣ ነጊረካ እየ። ዘቢብ፣ እዚ ዘረባ ኣይኮነን። ናባይ ከም ዝተመለስኪ ይንገርዎ ኣይንገርዎ፣ ንሱ ፋይሉ ዝተዓጽወ እዩ። ጸጉዒ ጥራይ እዩ ክሕዝ ዘለዎ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል፣ ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ስማዕ ዘን ደቀይ፣ ኣነ ከም ዝፈትወክን ትፈልጣ እንዲኻ። እወ። እሞ ካብ ዝፈትወክን ደቀይ ስለምንታይ ይፍለ? ኣነ እኮ ምሳኽን እየ ክነብር ዝደሊ። ንዓኽን ጥራይ ዘይኮንኩ፣ ወላ ንማማ እኮ ፈትዋ እየ። ኣታ ኣባ፣ ንሳ ግን ኣይትፈትወካን እያ። እዋ፣ ኣንቲ ቆልዓ፣ ንምንታይ ኣነ እንዳፈተኽዋ ንሳ ዘይትፈትወኒ? እሞ በቃ ኣይትፈትወካን እያ። ኣይፈትወን እየ ድያ ትብለክን? ብዛዕባ ሕማቑ እያ ትዛረበክን? ባባ፣ ከምኡ ትብለና። ከማን ንባባ ክነኽብሮ እያ ትብለና። ቤቲ ጓለይ ዘይኮን ዘይትዛረብ። ከምኡ እንተዝኸውን ከመይ ገይራ ሚኮ ኣይትፈትወካን እያ ትብለኒ? ባባ፣ ምሽ ተባኢስኩም? ተትፈትወካ ኣይምስተባኣስኩምን። ትጻረፋ፣ ትሃርማ፣ ትርብሻ ምሽ ኔርካ? እሞ ሕጂ እኮ ከምኡ እየ ኣለኹ። ኣነ ንዓ እንዳተጻረፍኩ ዘይኮንኩ፣ እናሓንቀቑ ክኾነ እየ ክነብር ዝደሊ። መንድዒ። ኣኽ። እዘን ደቀይ፣ ንስኻትክን ንሕና ምስ ባባ ምንባር ይሕሸና ኢኽን ትብላ፣ ሕራይ? ብጀካይ ካልእ ኣቦ ክኾነክን ዝኽእል የለን። ክትቅርቀራን ክትሽቑረራን ኣይደልን እየ ኣነ። ዘቢብ፣ ገረብ ካብ ጸሓይ እምበር ካብ ዝናብ ክከላኸለልካ ኣይክእልን እዩ። ስለዚ ንስኺ ከኣ ብዛዕባ ዘተኣማምን መዕቀሊ ኢኺ ክትሓስቢ ዘለኪ። ብናይ ሕጂ ጥራይ ዘይኮነ፣ ብናይ ሓዋር ምሕሳብ ከድልየና እዩ። እቲ ናይ ሓዋር ፍታሕ ከኣ ብወግዒ ምንጋር እዩ። ኣታ ሳይሞነይ፣ ኣብ ውሽጠይ እባ እቶ። ሶሪ ዘቢብ፣ ንስኺ ኢኺ ናብ ውሽጥኺ ዘይኣተኺ። ብዛዕባ ሓደ ዘይሕጋዊ ሰብ ኢኺ እኮ ትሽቕረሪ ዘለኺ። ንዘይሕጋዊ ሰብ፣ ካብ ሕጊ ወጻኢ ንዝፍጽም ሰብ ብሕጋዊ መገዲ ጥራይ ኢኻ መስርዑ ተትሕዞ። እምበር ከም ድላዩ ኣእምሮኻን ግዜኻን መጻኢኻን ክቆጻጸሮ ጅሆ ክሕዞ ኣይተፍቅደሉን። ብሕጊ እንዲኹም ተፈላለዩ። ብሕጋዊ መገዲ ከኣ ቁሊሕ ኢሉ ከም ዘይጥምተኪ ትገብሪ። ከምዚ ምስያ ክትመጽእ ከላ ምስ መን ትመጽእ? ዋላ ሓደ። ሎሚ እኳ እምበር ኣይተምስን እኮ። ቤቲ ጓለይ፣ ክትሽፍንላ ጥራይ ኢኺ ሒኽ ትብሊ ዘለኺ ነው? ንሓቂ እየ። ኣይሓቅኽን ኢኺ። ድሮ ዶ ሓሶት ምሂራትክን? ማማ ሓሶት ኣይትምህረናን እያ፣ እንተሓሲና እውን ትቐጽዓና እያ። ሓሶት ሓጢኣት እያ ትብለና ኩሉ ግዜ። እዋይ፣ ንዚራ ከይዱ ንኺድ በል፣ መሲዩ። ሎሚ ንኺድ። ሕቶይ ግን ኣይመለስካለይን ክሳዕ ሕጂ። ናይ ምንታይ ሕቶ? ምስ ዓርክኻስ ኩሉ ትንበሃሃሎ ዲኹም ደይ ትተሓባብኡ ኢለካ ነይረ ምሽ? እዋ፣ ኣቲ ሶሊ እንታይ ኮንኪ? እዋ፣ ግድን ትመኻኸረሉ እንድሕር ኮንካ ክትዘራረበሉ ግድን እዩ። እዚ ደኣ እሞ እንታይ ክትሓብኣሉ ኢኻ? ሕጂ ሳይሞን ንኣብነት ምስ ሊድያ ዘለዎ ጸገማት ንዓይ ኣይሓብኣለይን እዩ። እዋ፣ እዚ ደኣ እሞ ርዱእ ነገር እንድዩ። ምስ ተጨነቐ ወይ ምኽሪ ምስ ደለየ ክሓተካ ከካፍለካ ግድነት እዩ። ወይ ዓቕሉ ምስ ጸበቦ እንታይ ከም ዝገብር ምስ ጠፍኦ ክነግረካ ይኽእል እዩ። እዋ፣ ካላ እሞ እንታይ? ንኣብነትሲ፣ እዚ ንሕና ነዕሎ፣ እዚ ኣነ ንስኻ ንበሃሃሎስ ትነግሮ ዶ እየ ዝብለካ ዘለኹ። እዋ፣ ኣቲ ሶሊ፣ እርይ ቁጽር ኣቢልካ ዶ ንገሪ። ግን ሓፈሻዊ ጠባይ ናትኪ እምነትን ብሓፈሻ ናትና መደብና ከኣ ከም ገለ ኢልና ተዕልልንያ ነውሪ እየ። ኣነ ግን ኣይትሓዘለይ ጽቡቕ ኮይኑ ይስምዓንን እዩ። እሂ ስለምንታይ? ዋ፣ ኣብ በይንኻ ትሕዞ ምስጢርሲ ክህልወካ ኣለዎ። ብፍላይ ብዛዕባ ናብራኻን ብዛዕባ ስድራ ቤትካን ምስ ዝኸውንሲ ንስኻ ጥራሕ ትፈልጦ እዩ ዝሓይሽ እየ ዝብል ኣነ። ብፍላይ ንገዛኻን ናብራኻን ዝምልከትሲ ስለምንታይ እዩ ካልእ ዝፈልጦ? ኩሉ ነገር ጉሕጉሕ ኣቢልካ ምንጋር ከኣ ካብ ረብሕኡ ጉድኣቱ እዩ ዝኸፍእ። ሰብ ናይ ውሽጥኻ ኩሉ ክፈልጦ የብሉን። እሂ ስለምንታይ? ስለምንታይ ዶ? ምስ ዓርክኻ ወይ ምስ መሓዛኻ ኩሉ ግዜ ተፋቒርካ ትነብር ማለት ኣይኮነን። ኣሎ ኖ ብዝተፈላለየ ምኽንያትሲ ክትበኣስ ትኽእል ኢኻ። ሽዑ ካብኡ ትኽውሎ ምስጢር ተዘይብልካስ እንታይ ኢኻ ክትገብር? ምባኣስ ስለ ዘሎ ምስጢርካ ኣይትዛረብ፣ ምትዕራቕ ስለ ዘሎ ኸዓ ሕማቕ ኣይትዛረብ ዝበሃል ኣበሃህላ እኳ ዘሎ። ደሓር ከኣ ኩሉ ዓርክኻ ዝመስለካ ንስኻ ዓርከይ ትብሎ ልባዊ ዓርክኻ ዘይክኸውን ይኽእል እዩ። ከመይ ማለት? ማለተይሲ ዋላ ደኣ ዓርክኻ ይኹን እምበር ክትሓልፎ ወይ ድማ ልዕሊኡ ክትከውን ደስ ዘይብሎ ሰብ መሊኡ ኣሎ። ኣለካ ምሽ? ይቐንእ፣ ከምኡ ክትከውን እዩ ዝደልየካ። ብዙሕ ሰብ እኮ ወይ በዕሩኽቱ ወይ ናይ ቀረባ ኣቕረብቱ እዩ ዝጥቃዕ። ውሽጥኻ ፈቲሹ ምስጢርካ ዝፈልጦ ኸኣ ንኸጥቅዓካ ቀሊል እዩ። ካብ ፈታውየ ደኣ ሓልወኒ እምበር ንጸላእተይስ ባዕለይ ኣለኹዎም ዝበሃል ደኣ ስለምንታይ ድዩ? ዋእ፣ ሶልያና። እወ፣ ንተሓባብኦ ነገር የብልናን ስለ ዝበልካኒ እየ ኣምጺኤዮ። ንሱ ኸኣ ካባኻ ዝኽውሎ ነገር ስለ ዘለዎ እዩ ኣበይን ምስ መንን ከም ዘሎ ዘይነግረካ። ኣነ ኸኣ ኣነ ንስኻን ዝተበሃሃልናዮ ማንም ሰብ ክፈልጦ ኣይደልን እየ። ኣነ ንስኻን ዝተነጋገርናዮ ኣባይ ናባኻን ጥራሕ ተርፍ። That's it። ኦኬ፣ ደሓን ሶሊ። ኣብዚ ትብልዮ ዘለኺ ኣብ ገለ ሸነኽ ዝሰማማዕ እንድየ። ኣብ ገለ ሸነኽ ጥራሕ? እወ። ኦኬ፣ ንኣብነት? ንኣብነት ሓደ ሰብ እሱ ጥራይ ክፈልጦ ዘለዎ ምስጢር ክህልዎ ኣለዎ እንዲኺ ትብሊ ዘለኺ ሓቀይ? ሰብኣይን ሰበይትን ወይ ከኣ ከምዚ ናተይ ናትክን ዕርክነት ዘለዎ ሰባት ነናቶም ምስጢር ዝሓብእዎ ክህልዎም ኣለዎ ማለት ድዩ? ከምኡ ማለትኪ ድዩ? ሕጅስ በል ባዕሉ ደዊሉ። ኣብ ባዕለይ ክፍሎ። ኣታ ሳይሞነይ። ሕራይ በሊ ባዕልኺ ጥዑይ ጌርኪ ተዛረቢ። ኣይትማሻኸንሉ። ብዛዕባይ ኣየእትወካን እዩ በልዮ። ሃሎ። ዘቢብ። እወ ዘቢብ። የማነ። ፈሊጠካ ኣለኹ። ኣበይ ደኣ ኣለኺ? እንታይ ተወካ? እዋ። እወ፣ ኣበይ ከም ዘለኹ እንታይ ገደሰካ? ከምኡ እዩ እቲ መልሲ? እንታይ ኢኻ እስኻ ኣበይ ኣለኺ እንታይ ትገብሪ ኣለኺ ትብለኒ? ንዓይ ትቆጻጸርሲ መን ይብሉኻ? ኣመና ዶ ፈሊልካ ሓቀይ? ብሕሱርካ ከኽብረካ ተደለኹ ፋሉል ኬድካ። ምቁጽጻር ደስ እንድሕር ደኣ ኢሉካ ትቆጻጸራ ሰበይቲ ምጻእ ሕራይ? ኣነ ኣይ ሰበይትኻን እየ፣ ኣይ ናትካን እየ፣ ኣይ ናተይን ኢኻ። ሕጂ ግን ካብቲ ገዛ ትወጽእ ዲኻ ኣይትወጽእን? ካብ ገዛይ ትወጽእ ዲኻ ኣይትወጽእን ኢኻ እብለካ ኣለኹ። ምውጻእ እኮ ክትወጽእ እንዲኻ፣ ግን ከይሓሰርካን ከይተዋረድካን ምውጻእ ይሕሸካ። ኣብ ቅድሚ ደቅኻ ከይትዋረድ፣ ኣብ ቅድሚኤን ከም ክንቲት ከይትፈኩስ። ዋ፣ ኣበይ ኮንኪ ክትዛረብኒ ዘለኺ? ኣብ ድላየይ እኮ ኢለካ እየ። ኣብ ቃሕ ዝበለኒ ይሃሉ፣ ምስ ቃሕ ዝበለኒ ይሃሉ፣ ንዓኻ ኣይምልከተካን እዩ። ኣብ ከምኡ ዲና ተባጺሕና? ሕራይ በሊ። እንታይ ማለት እዩ ሕራይ በሊ? እቲ ትገብርዮ ክርእየኪ እየ። ሕራይ በል ተጸበየኒ፣ ከርእየካ እየ። ኣንበሲት፣ ሕጂ ጽቡቕ ጌርኪ። ከምኡ ጥራይ እዩ ዘዋጽኦ ነዚ። ሕጂ እንታይ እየ ዝገብሮ? ስምዕኒ ሶሊ፣ ኣነ ኣብ ሓዳር ወይ ኣብ ዕርክነት ምስጢር ክህሉ የብሉን በሃላይ እየ። ብፍላይ ከኣ ኣብ ሰብ ሓዳር። ኣብ ሰብ ሓዳር እንድሕር ደኣ ስጡም ህይወት ክህሉ ኣለዎ ኮይኑ፣ ግሉጽነት ወሳኒ እዩ። ልብታት ከኣ ነናተን ዝዓቑርኦ ምስጢር እንድሕር ሃልይወን፣ በበይንኻ ኣካል ኢኻ ማለት እዩ። ልብታት ፍቑራት እኮ ሓደ ዓይነት ትርግታ እዩ ክህልወን ዘለዎ። ግሉጽነት ተዘይሃልዩ፣ ኣብ መንጎኻ ምትሕብባእ እንድሕር ኣሎ፣ ምጥርጣር ክህሉ እዩ። ምጥርጣር ተሎ ኸኣ ምክብባር የለን። ምክብባር ተዘየለ ኸኣ ከምዛ ትርእያ ዘለኺ ናብራ ናይ ሳይሞን ዓርከይ ማለት እዩ። ቀንዲ ጸገም እንዳ ሳይሞን እንታይ ምዃኑ ትፈልጢ ዲኺ? ቅድሚ ሕጂ ነጊረኪ ነይረ ምሽ? ሊድያ ቅድሚ ሓዳርን ድሕሪ ሓዳርን በበይና ምዃና እዩ። እዚ ሕጂ ብሓዳሮም ህውከት ፈጢሩ ዘሎ ባህርያት ቅድሚ ሓዳር ኣየንጸባረቐቶን። ስለዚ ግሉጽነት ስለ ዘይነበረ ሳይሞን ጽቡቕ ገይሩ ክፈልጣ ኣይከኣለን። በቃ ሶሊ፣ ብሓፈሻ እንተ ክብለኪ ደሊ፣ ኣብ ሓዳር ብዘይ ግሉጽነት ምስሉይ ህይወት ኢኻ ትነብር። ኣብዚ ከም ዘለኹ ከመይ ጌራ ፈሊጣ? እንዴ? ንዓኺ እየ። እንድዒ፣ ንሕና ደኣ ምሳኻ እንዲና ዘለና፣ ኣብዚ ኣብ ደገ ግን ክትህሉ ትኽእል እያ። ብኸመይ ከምኡ ኢልኪ? እሞ እንድዒ፣ መኪናኻ ሪኣታ ትኸውን። ሕጂ ነዚኣ ጌርና ቀዳማይ መደበር ፖሊስ ክንከይድ ኢና። ፖሊስ ሒዝክሉ ኢኺ ትኸዲ። ከምኡ ሓይሽ? እንታይ ደኣ? ምሳይ ንዕናይ ተልክኒ ኸኣ ጽቡቕ። ኖ፣ ከምኡስ ኣይከውን'ዩ። ወይ ክስታይ ዘይንገብር? እንታይ? ኣነ ንስኽን ሆቴል ሒዝና ንሕደር። ንሱ ቆንፈዘው ይብል፣ ዓቕሉ ምስ ጸበቦ ይኸይድ። ወይ። ድሓር ጽባሕ ተረኻኽብሉ ንስኺ። ኣታ ሳይሞነይ፣ እሞ እተን ደቀይከ? ንሰን ደኣ እንታይ ከይኮኑ? ገዝአን እንድየን ዘለዋ። ኖ፣ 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 ኖ። ሕነ ናተይ ንዐን ገለ ከይገብረን። ሄሚኩ ጓለይ ከይዱ? ማማይ፣ ምውጻእ ወጺኡ እንድዩ፣ ግን ኣብዚ ደገ እዩ ዘሎ። ከመይ ጌራ ኣብዚ ከም ዘሎ ፈሊጣ ምስ በለ፣ ማኪና ከሪኣቶ ትኸውን ኢለዮ። ሽዑ ወጺኡ። ከይትመጺ ማማይ፣ ኣብቲ ጸልማት ከይጸንሓኪ። ሓራይ እዛ ጓለይ፣ ሓራይ። ሕጂ ገዛ ክንዓጻጺኽን ደቅሳ፣ ሓራይ። ክምለስ ይኸውን እዩ። እሞ ንኸይምለሰክን እኮ እየ ገዛ ክንዓጻጺኽን ደቅሳ ዝብለኪ ዘለኹ፣ ትሚኩ ጓለይ። ኖ፣ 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 ኖ። ምኽፋት እንድሕር ኣቢናዮ ደኣ መሊሱ ክሓርቕ እንድዩ። ንስኺ ደኣ ኣበይ ክትሓድሪ ኢኺ? ደሓን እዛ ጓለይ፣ እስኽን ኣይትሻቐላ ጥራሕ። እንድሕር ተመሊሱ ግን ደውልለይ። ሕራይ ማማየ፣ ሕጂ ግን ከይትወጺ፣ ሕራይ ዶ? ሕራይ፣ ሕራይ እዛ ጓለይ፣ ቻው። ቻው። ሄሎ። እንታይ ትገብር ኣለኻ እታ? እንታይ እገብር ኣለኹ ኢልካ ኢኻ? ኪድ እስከ ኪድ፣ ሕማቕ ከይተርእየና። ኣበይ ኣለኹም? ኣበይ ኣለኺ? ቆላሕላሕ ኣይትበል፣ ኪድ እብለካ ኣለኹ። ይርእየካ እኮ እየ ዘለኹ። ንስኻ ሕማቕ ክትሓስብ ከለኻ፣ ኣነ ኸኣ ልዕሌኻ ሕማቕ ከም ዝሓስብ ክትፈልጥ ኣለካ። ብዛዕባኻ ጽቡቕ ዝሓስበሉ ግዜ ኣብቂዑ እዩ። ዝሓንቀቕካዮን ድሻደንካዮን ኣኽለካ። ሕጂ ግን ንኹናት ብኹናት፣ ንሓዊ ብሓዊ እዩ። ከይተለብለብካ ከለኻ ቀልጥፍ ርሓቕ። ርሓቕ እብለካ ኣለኹ። 5 ደቂቕ እንድሕር ደኣ ጸኒሕካኒ ክትቅርደድ ኢኻ። ተጻዊትክኒ እንዲያ ደኣ። ተራመደ ሳይሞነይ። ሳይሞን ሓወይ፣ መጺኻ ዲኻ? ኣነ ኸኣ ተሻቒለ ኣምስየ። ቆልዑ ኸኣ ዓቕሊ ኣጽቢቦምለይ፣ ሕጂ እዮም ደቂሶም። ንዓባ ተደረር። ጸጊበ። ኣበይ በሊዕካ? እንታይ ገደሰኪ? ተኾይኑ ዘይግድሰኒ እንታ ሳይሞን ሓወይ፣ ኣካልካ ደይኮንኩ። ሳይሞነይ መልሰለይ እባ፣ ኣካልካ ደይኮንኩ። እንታይ ክምልሰልኪ? ኣካለይ ኣይኮንክን። ከምኡ ዳ ከመይ ኢልካ ክትብለኒ እንታ ሳይሞን ሓወይ? እሞ እቲ ክብሎ ዝኽእል ንሱ እዩ። ኣካለይ ኣይኮንኩን ትብለኒ ኣለኻ? ኣካለይ ኣይኮንኩን ክትብለኒ? ስምዕኒ እንዶ፣ ኣካልካ ዶ ጎዲእካ እዩ? ኣካልካ ዶ እሾኽ ክኾነካ እዩ? ከመይ ጌርካ ሕጂ ኣካለይ ትብልኒ? ብኣኻ ዓመታት ኣይተሳቐኹን ድየ? ዓመታት ርእሰይ ኣየድነንኩን ድየ? ከመይ ጌርኪ ኢኺ ሕጂ እቲ ሞትኩም ዝተፈንጀረ ካሊእ ሰብ ክትኮንለይ ትደሊ? ሶሪ ሳይሞን ሓወይ፣ በጃኻ ኣይትሓዘለይ። እንታይ ማለት እዩ ኣይትሓዘለይ? ምስ ሓዝኩልክስ ኣይትሓዘለይ? ሕጂ ሒዘልኪ ጥራይ ዘይኮነስ ነኺሰልኪ እየ። ኖ፣ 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 ኖ። በቃ። ማማይ፣ ከመይ ጌርኪ ደኣ መጺኺ? ይቕሬታ ዘን ደቀይ፣ ተሸጊርክን ዶ ኣምሲኽን? ኖ፣ ኖ፣ ገለ ከይገብረኪ እምበር ፈሪሕና። እሞ ንሱ እንድዩ እቲ ምሽጋር፣ ተሻቒልክን። ኣብዚ ደገ ኣይጸናሕክን ምሽ? ኣይጸናሐንን። ንበይነይ ግን ኣይመጻኹን። ፖሊስ ሒዘ እየ መጺአ ጸኒሐ። እዋ፣ እንቋዕ በይኑ ጸናሕኩም። ከይዱ ማለት እዩ እምበር ንሕና ዝኸይድ ከማን ኣይመሰለንን። ስምዓኒ ዘን ደቀይ፣ ኣነ ብዘይ መጠን እየ ዝፈትወክን። ንስኻትክን መታን ከይትሽገራ፣ ብጽቡቕ ክትዓብያለይ ኢለ ለይትን ቀትርን ከርተት እየ ዝብል ዘለኹ። ጽቡቕ ሓንጎልን ጽቡቕ መንፈስን ሒዝክን ክትዓብያለይ እየ ዝደሊ። እዋ፣ ንፈልጥ ኢና። ንሕና ከማን ማራ ኢና ንፈትወኪ። ሕራይ ዘን ደቀይ፣ ይርድኣኒ እዩ። ዋላ ኣነ እየ ዝፈትወክን። ኣይትሓዛለይ። ሕጂ ግን ሓደ ነገር ክነግረክን እየ። ሕራይ፣ ኣይንሕዘልክን ኢና። ቅድሚ ሕጂ እውን ደጊመ ነጊረክን እየ። ኣብ ባባኽን ጽልኢ ክህልወክን ኣይደልን እየ። ምኽንያቱ ንሱ እዩ ኣቦኽን። ካልእ ኣቦ የብልክንን። ስለዚ ካብኡ ክትፈላለያ ወይ ካብኡ ክትርሕቓ ኣነ ድሌት የብለይን። ናብዚ ገዛ ክመጽእ ግን ኣይደልን እየ። ንስኻትክን ከም ድላይክን ኪድኦ። ምስኡ ውዒልክን ክትመጻ ከለኽን ኣነ ይሕጎስ እምበር ኣይሓርቕን እየ። ንዓኻትክን ኣመኽንዩ ናብዚ ገዛ እንዳመጸ ሰላምና ክዘርግ ግን የብሉን። ማማ፣ እቲ ቀንዲ መባእሲኹም እንታይ እዩ? ስለ ዝጸርፈኪ፣ ሰኺሩ ለይቲ ስለ ዝመጽእ ድዩ? ደሓን ዘን ደቀይ፣ ሕጂ ኣነ እዝን እትን ከምዝን ከምትን ክብለክን ኣይደልን እየ። ጥራይ እዚ ዝብለክን ስምዓኒ። ክትረኽቦ እንድሕር ደሊኽን ደውላሉ። እሱ እንድሕር ክረኽበክን ደልዩ ኸኣ ደዊሉ ይጸበየክን። ንሕና ክንረኽቦ ኣይንደልን ኢና። ኖ፣ ኖ፣ ቤቲ ጓለይ፣ ከምኡ ኣይትበሊ። እንታይ ድየ ክብለኪ ጸኒሐ? ንሱ እኮ ይፈትወክን እዩ። ንዓኺ እውን እኳ ይፈትወኪ እዩ። ንማማ ግን ማራ እየ ዝፈትዋ ኢሉኒ ዓንተቦይ። ደሓን ናተይ ጽናሕ። ኣነ ብዛዕባኽን እየ ዝዛረብ ዘለኹ። ሕራይ ዘን ደቀይ። ሳይሞን ሓወይ በጃኻ፣ ኣነ እፈትወካ እየ፣ ብልቢ የፍቅረካ እየ። ኣንቲ ግደፍኒ እንዶ ስቕ በሊ። ብቓላት ጠላዕ ኣይትጻወቲ። ናይ ብሓቂ ይጻወት ኣይኮንኩን ዘለኹ፣ ናይ ብልበይ ይፈትወካ እየ። ናይ ብልብኺ ትፈትውኒ ነይርኪ እንተትኾኒ ከምኡ ኢልኪ ምተዛረብክን። ሕጂ ግን ስቕ በሊ። ኣነ ወዲ እየ። ውይ ኖ ኖ ኖ ሳይሞን ሓወይ በጃኻ ከምኡ ኣይትበል። እንታይ ከምኡ ኣይትበል? ቅድሚ ሕጂ ተዛረብኩኺ እንድየ፣ ኣይመዓድኩኺ እንድየ። ሕሉፍ ሓሊፍንስ ትወድእኒ ኣለኺ፣ ይጽንቀቐኒ ኣሎ ኣይበልኩኺ እንድየ። እታ ገመድ ዘይትበትኽ እንድያ መሲላትኪ ነይራ፣ ሕጂ ግን ተበቲኻ እያ። ጠረጊ። ወይ ኣታ ሳይሞን በጃኻ፣ እሞ ተጋግየ ሕራይ፣ ሕራይ ደሓን ተጋግየ። እሞ ዝተጋገየ እንድዩ ዝቕጻዕ። ዓስቢ ጌጋኺ ኢኺ እኮ ትቕጻዕ ዘለኺ። እንታይ ግበሪ ትብልኒ ኣለኺ ሕጂ? በጃኻ፣ በጃኻ፣ በጃኻ ሳይሞን ሓወይ። ኣንቲ ግደፍኒ በጃኻ ኣይትበልኒ። ኣብ በጃኻን ብኻን በጺሕኻ ዝዕረ ነገራት የለን። ሕጂ ካባኺ ርሒቐ ሰላመይ ክረክብ ደሊ ኣለኹ። በቃ ሓንቲ ነገር ጥራይ ክብለኪ ዝደሊ። እንታይ? ስድራኺ ጸውዒ ንወዲ። እውይ ኖ ኖ ኖ ኖ። እውይ ውይ ሳይሞን ሓወይ በጃኻ በጃኻ። እው ኖ ኖ። እስኻ እንዲኻ ስድራይ። በጃካ ካልእ ስድራ እንታይ ደለኒ እዩ? ስድራኺ ጸውዒ ንወዲ እብለኪ ኣለኹ። ነቶም ቅድሚ ሕጂ ዘረከቡኒ ስድራ ንዖም ጸውዕዮም። ኣነ ኸኣ ስድራይ ክጽውዕ እየ። ንውድእ በቃ። ኣነ ኸኣ ጸገማተይ ምስ ይውድእ። በጃኻ። ሳይሞን በጃኻ። ውይ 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 ውይ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ብስራት። ደብዳቤታት ህዝባዊ ግንባር ናብ መምህር ኢሳቕ ጸጋይ እንታይ ንምሕባር? ኣብ ረመጽ ምንባር። ሰሜን እዝ ህወኣስ ማለት ሁለተኛ ኣብዮታዊ ሰራዊት ክድምሰስ ንብዙሓት ኣገሪሙ። ብወተሃደራዊ ሳይንስ ብኸመይ ይጥቀስ? ክቱር ባህጊ ባሕሪ ዘንቀዶ ኢትዮጵያ ነቲ ጉዕዞ ብኸመይ ትኺዶ? ወደብ ንምውናን ኣሎ ዝበሃል ሓሳብ ተፈቲሹ። እዚ ዛንታ ኣብ ረመጽ ምንባር። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ ኣብ መጽሓፍ ኣብ ረመጽ ምንባር። ንርሕቀት ኣተሓሳስባ ሰውራ ኤርትራ በቲ ሓደ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ። ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ መጽሓፍ ኣብ ረመጽ ምንባር ተዘርጊሓ ኣላ። ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቕ ጸጋይ ኣብ መጽሓፍ ኣብ ረመጽ ምንባር። ብዝመረጽክሞ ኣብ ረመጽ ምንባር ንምርካብ ኣብ ወጻኢ 00 44 73 93 51 49 72 ደውሉ። ከምኡ እውን ኣብ ኦንላይን ስቶር www.fregaba.com ክትረኽብዋ ትኽእሉ። ከምኡ እውን መጽሓፍ ኣብ ረመጽ ምንባር። ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዝጌጹ ሻርባታት፣ ማልያታት፣ ናይ ኢድ፣ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና at www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም፣ ክንበጽሓኩም፣ ኩሉ ምድላዋትና ኣጻፊፍና፣ ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ፣ ሃየ ብናይ ዌብሳይት ኣድራሻና at www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ at www.fregaba.com እዩ።